Hello everyone. ሎሚ ሻዶዊንግ ዝብል ክንርኢ ኢና። ሻዶዊንግ ነቲ ትሰምዖ ዘለኻ ቋንቋ ከም ዘለዎ እንዳደገምካ ጥራሕ ምምሃር ማለት እዩ። ቤዚክሊ ኣብ ሻዶዊንግ ግራመር ጠቒስካ እዚ ናውን እዩ፣ እዚ ቨርብ እዩ፣ እዚ ፓስት፣ እዚ ፕረዘንት ዝብል ዘይብሉ ጥራሕ እንዳሰማዕካ ምድጋም። እዚ እንታይ እቲ ብልጭኡ? ከምቲ ትደልዮ ዓይነት ቋንቋ ክትዛረብ ትኽእል ኢኻ። ብሪቲሽ ኢንግሊሽ ክዛረብ ዝደሊ ሰብ ንናይ ብሪቲሽ ኢንግሊሽ ዝዛረቡ ናይ ዩቲዩብ መምህራን ጥራሕ እንዳተኸታተለ ናቶም እንዳደገመ ልክዕ ከምኡ ክዛረብ ይኽእል እዩ። ኣሜሪካን ኢንግሊሽ ክመርጽ ዝደሊ ኸኣ ልክዕ ኣሜሪካን ኢንግሊሽ ዝዛረቡ እንዳሰምዐ ጥራሕ ብናቶም ኣገባብ ኣክሰንት ይኹን ኣዳምጹ ንዑ እንዳደገመ ክመሃር ይኽእል። ስለዚ ሻዶዊንግ ዝብል ዓብላሊ ዝኾነ ዝበለጸ ኣገባብ ኣመሃህራ እዩ ይብል ኣሎ። እዚ ኸኣ ምስ ቋንቋ ኣደ ተኣሲሩ ስለ ዝኸይድ እዩ። ኣደ ክትምህር ከላ እታ ቀዳመይቲ መምህር ናይ ቋንቋ ኣደ ማለት እዩ። እዚ ናውን እዩ፣ እዚ ቨርብ እዩ። ሎሚ ቮካቢላሪ ክምህር እየ፣ ሎሚ ግራመር ክምህር እየ ትብሎ ነገር የለን። ስኢላ ትዕለካ ኩሉ ሻዕ ትደጋግሞ፣ ንስኻ ኸኣ ንዓ እንዳሰማዕካ ትደግሞ። በዚ ኸኣ ቋንቋ ኣደ ተባሂሉ ጽቡቕ ትመልኮ ቋንቋ ይኸውን። ስለዚ እዚ ኣገባብ እዚ ኣብ ኢንግሊሽ እውን ንጥቀሞ ኣለና። ሎሚ ሳልሰይቲ ቪድዮ ክንርኢ ኢና። መጀመርያ ግን ሓበሬታ ኣለኒ። እቶም ኣብ ናይ ሃብተኣብ ኣካዳሚ ናይ ኦንላይን ክላስ ይኹን ናይ ፊዚካል ክላስ ኣቲኹም ክትመሃሩ ዘይከኣልኩም ብምኽንያት ናይ ሰዓታት ምዝንባል፣ ገለ ሰባት ሓደ ሰሙን ናይ ንግሆ፣ ሓደ ሰሙን ናይ ምሸት ይሰርሑ፣ ሓደ ሰሙን ናይ ለይቲ፣ ሓደ ሰሙን ናይ ቀትሪ። በዚ ምኽንያት እዚ ኣብ መደባት ናቶም ክትመሃሩ ዘይከኣልኩም ኣለኹም። ንዓኻትኩም ዝኸውን ፍሉይ መደብ ኣለና። ኣብ ሃብተኣብ ኣካዳሚ መምበርሺፕ ብምሕታት እቲ ኩሉ ኣብ ኦንላይን ንምህሮ ትምህርቲ ብስሩዕ ናይ ለቨል 1፣ ለቨል 2፣ ለቨል 3 ኣኣርብዓ ለሰንስ ኣክሰስ ረኺብኩም ኣብ ወርሒ 1 ወይ 2 ዶላር እንዳኸፈልኩም ጥራሕ ወይ 2 3 ዶላር እንዳኸፈልኩም ክትመሃሩ ትኽእሉ ኢኹም። ስለዚ ኣባልነት ምሕታት እዚ ዝሓልፈኩም ዘሎ ትምህርቲ ብቐሊሉ ብሓጺሩ ኣብ ዝጥዕመኩም ሰዓታት እንዳኣተኹም ክትመሃሩ ትኽእሉ ባይታ ኣዳሊልኩም ኣሎ። ሕጂ ናብ ትምህርትና። ክልተ ሻዶዊንግ ዝብላ ቪድዮ ሰሪሕና፣ ሎሚ ሳልሰይቲ እያ። ሎሚ ኣብ ኔጋቲቭ ዝኾነ ሰንተንስ ከምኡ እውን ኣብ ገለ ኮሽንስ ከነድህብ ኢና። ነፍሲ ወከፍ ሰንተንስ ከም ዝበልክዎ ሻዶዊንግ ምድጋም ማለት እዩ። በቲ ኣነ ዝበልክዎ መሰረት ክትደግሞ ኢኹም። ሓንሳእ ቀስ ኢልና ቃል ብቓል፣ ድሓር ቅልጥፍ ኢልካ ክንበብ ከሎ ከመይ ይኾን ይመስል። ስለዚ ምድጋም ጥራሕ ዘይኮነ ግን ቃላት 40 50 ሽሕ ይኸውን ናይ ቋንቋ እንግሊዝ። ሰንተንስ ወይ ስትራክቸርስ ግን ብጣዕሚ ውሑድ እዩ። ኣብ ነፍሲ ወከፍ ሰንተንስ ሓንቲ ቃል እንዳቐየርካ ጥራሕ ኢኻ ኣብ ብዙሕ ኩነታት ትጥቀመሉ። ስለዚ እሱ እውን ክፍትኖ ኢና። ናምበር 1፣ I'm not tired. I am not tired. ቅልጥፍ ኢና ክንብሎ ከለና፣ I'm not tired. I'm not tired. ስለዚ ደድሕረይ ዋላ ቪድዮ ደው እንዳበልኩም ፕራክቲስ ትገብሩ ኢኹም ማለት እዩ። I am not tired ኣርባዕተ ቃላት ኣለዋ። ሓንቲ ካብዚአን እንዳቐየርና ንብዙሕ ኩነታት ክንጥቀሞ ንኽእል። I'm not tired። ስለዚ ታየርድ ዘለዎ ኩነታት ስለ ትገልጽ ንዓ እንዳተካእና ካልእ ሰንተንስ ንሰርሕ ንኽእል። I'm not happy. I'm not exhausted. I'm not hungry. ክንደይ ቃላት ትፈልጥ ነታ ታየርድ ክትክእ ዝኽእል ዘለናዮ ኩነታት ዝገልጽ? ንዓ እንዳቐየርና ብዙሕ ሰንተንስ ፕራክቲስ ንገብር። ናምበር 2፣ she's not here. She's not here. She is not here. She's, she and is connected. She's not here. She's not here. 3፣ we are not busy. We are not busy. We're not busy. We're not busy. We're, we are connected ክኸውን ከሎ ከም ሓንቲ ቃል ኮይኑ ክወፅእ ክንሰምዖ ኣገዳሲ እዩ። ስለዚ we're not busy instead of we are separately, we're not busy. Good. Next, he's not happy. ሕጂ ኣብታ ሳልሰይቲ we and are ኮኔክት ኮይነን ነይረን ወይ ከዓ ኮንትራክትድ ኢና ንብሎ፣ ክልተ ቃላት ተሓዊሱ ከም ሓደ ድምፂ ክወፅእ ከሎ። ኣብዛ ራብዐይቲ ግን he isn't፣ is and not ኮኔክት ንገብር። ኔጋቲቭ ክኸውን ከሎ ብዙሕ ግዜ እታ ካልኣይቲ ቃል ወይ እታ ቨርብ ቢ ትበሃል is are ምስታ ኖት ኮኔክት ኮይና ትመፅእ። ስለዚ he isn't happy. He isn't happy. He's not happy. ብኻልእ ኣባህላ he's not happy. Next, they are not ready. They aren't ready. They aren't ready. Ready ኣድጀክቲቭ ስለ ዝኾነ they aren't ready. They aren't happy. They aren't here. They aren't in class. They aren't at home እንዳተካእና ብዙሕ ሰንተንስ ፕራክቲስ ንገብረሉ፣ ኣብ ዝተፈላለዩ ኣጋጣሚ ከዓ ንጥቀመሉ። Okay, 6 to 10. 6፣ I do not like coffee. I don't like coffee. I don't like coffee. I don't like coffee. 7፣ she does not eat meat. She doesn't eat meat. She doesn't eat meat. Right. Next. We do not play today. We do not play today. We don't play today. We don't play today. Do and not contracted. We don't play today. ኦኬ፣ ነታ ዝበልክዋ ክልተ ሻዕ ምድጋም፣ ድሕሪኡ ክቕየር ዝኽእል እንተልዩ እንዳቐየርና ኣብ ካልኦት ንጥቀመሉ ሰንተንስ ከዓ እንዳፈተና ንኸይድ። We don't play today. We don't play every day. We don't play on Sundays ብምባል ነታ today እንዳተካእና ክንደይ መተካእታ ንረኽበላ። Let's practice. Nine, he does not work here. He doesn't. He doesn't work here. He doesn't work here. ኦኬ፣ እታ ስቴትመንት ዝበልክዋ ድህባ ሓፃር ግዜ ደድሕረይ እታ ትቕፅል ቅድሚ ምባለይ ክተድምፅዋ ተኽኢልኩም ፅቡቕ ፍሎ ኣሎ ማለት እዩ። 10, they do not understand. They don't understand. They don't understand. ኣብዚ ኣብ ገለ ኣጋጣሚ ድሕሪ do not ትመፅእ ቃል ብቫወል ትጅምር ኮይና ዋላ እታ ናይ not T እውን ኣይትስማዕን እያ። We do not understand. We don't. We don't understand. We don't understand. ኣክን we don't እታ T ገዲፍና we don't understand. Say it again. We don't understand. Okay, let's go to 11 to 15 now. 11. I cannot swim. I can't swim. I can't swim. Yes. Next, she cannot drive. She can't drive. She can't drive. ሓንቲ ብዚኣ ነስተውዕለና፣ she can't, she can't. ኣብኣ ደው ክንትኸና እታ T ትስማዕ። She can't. Can she do this? She can't. ድሕሪኣ እንድሕር ቃል ኣለና ግን ዝበዝሕ ግዜ እታ T እውን ትወሓጥ ወይ ከዓ ትሃስስ እያ። Held T ንብላ፣ held T ንብል ግን ኣይትስማዕን። She can't drive. She can't T ቅድሚ ምባልና ናብ D ንሰግረና። She can't drive. Say it again. She can't drive. That's it. Next. We cannot go now. We can't go now. We can't go now. Next. He can help me. He can help me. 15. They can't come. They cannot come. They can't come. እየን ተማሰልቲ እየን። Next five. 16. I do not know him. I don't know him. I don't know him. I don't, I don't, D and not, I don't. I don't ኢልና እንተ ደው ክንብል ኮይና I don't እታ T ንሰምዓ። ብድሕሪኣ ዝቕፅል ተልዩ ግን እታ T held ትኸውን። I don't know him. I don't know him. Not T. I don't know him. Good. She does not call me. She doesn't call me. She doesn't call me. Okay. Next. He does not listen. He doesn't listen. He doesn't listen. He doesn't T ቅድሚ ምምፃእ he doesn't listen. So this needs a lot of practice. እዚኣ ናይ መወዳእታ ኣብተን negative statements. They do not study. They don't study. They don't study. They don't study. Great. ቀፂልና ቁሩብ questions ክንርኢ ኢና። ኣብ ሕቶታት ከ እንታይ ይመስል? ስለዚ listen and repeat. Shadowing ማለት listen and repeat. እንዳሰማዕና ምድጋም እዩ። Are you ready? Are you ready? Okay, let's go. Are you happy? Are you happy? Is she your sister? Is she your sister? Okay, ምስ ነፍሲ ወከፍ ሰንተንስ እንታይ ቮካቡላሪ ክንማዕብል ንኽእል? እንታይ ቃላት ንምሃር? Is she your sister? ተልና ሕጂ እታ your sister ብኣዝዩ ብዙሕ ቃላት ክትካእ ትኽእል እያ። ክንደይ family relationship ዝገልጽ ቃላት ትፈልጥ? Is your sister? Is your cousin? Is your aunt? ካልእ ከም ዝመስል ክንደይ ቃላት ትፈልጥ እንዳተካእና let's practice. Are they at home? Are they at home? Are they at home? Is he ready? Is he ready? ብዙሕ ግዜ he, H E ዝብል ስም ሃልዋ ግን ready ኣይትኸውን እያ ከዓ ናብ ዝወሓደ ድምፂ ኣይትጎደልን እያ ኢሉ ሓስብ ብዙሕ ሰብ። ግን he ዋላ ሓንቲ ድምፂ ትኹን እታ H ጠፊኣ እታ E ጥራሕ ትስማዓሉ ሳውንድስ ኣሎ። Is he ready? Is he ready? እዚ E, the E is voiced፣ እታ E ትስማዕ፣ እታ H ግን as if it's not there፣ ከም ዘየላ። ስለዚ is he ready? Is he ready? Not is he ready. Okay. Are we late? Are we late? 26 to 30. Do you like tea? Do you like tea? ኣብዚ ሕጂ do ከም ቃል በይና ክትድመፅ ከላ do። Okay፣ በቲ ናይ ትግርኛ ደ ዱ ኢልና ንገልፆ፣ do ዝብል ድምፂ ኣለዋ። ድሕሪኣ ቃላት ክህሉ ከሎ ግን ምስቲ ቀፂሉ ዝመፅእ ቃል፣ ብፍላይ ምስ you ክትሕወስ ከላ እታ do ኣይትስማዕን እያ። We call it schwa, very soft sound። ኣዝያ ፎኩስ ኣክንዲ ዱ ድ ድ ጥራሕ ኮይና ዳርጋ ይስማዕ ትሓልፉ ግዜ ኣሎ። ሕጂ instead of saying "Do you like coffee?" ዱ ዱ ድ ድ ኣክንዲ ዱ ድ። Do you like coffee? Does is strong ኣብ መወዳእታ ትመፅእ ከላ። Yes, he does. Yes, she does. ኣብ ቅድሚት ናይ ሕቶ ግን very soft. Does she like coffee? Does she like coffee? Not does she like coffee. Does, does sound. So this is what you call schwa ወይ ከዓ ናብ እ ድብል ፎኪስ ድምፂ ወይ weak form ክመፅእ ከሎ ማለት እዩ። Does she work here? Does she work here? Next. Do they play football? Do they play football? Do they play football? Next. Does he live here? Does he live here? Does he live here? Does he live here? Not full does. Does he live here? Okay. Finally, do we have time? Do we have time? Do we have time? Do we? Do we have time? Not do we have time. እታ do ትብል ድምፂ ኣብ መጀመርያ ናይ ሕቶታት ክትኮን ከላ ኣብ ዝበዝሕ ኣጋጣሚ ኣብ ክንዲ do ዝብል ሙሉእ ድምፂ ድ ኮይና ከም ትተርፍ ወይ ናብ ድ ከም ትፀሪ ንርኢ ኣለና ማለት እዩ። ስለዚ do we have time? Not do we have time. Okay. Do we have time? Okay. ነዝን ከም መሰለ ሰንተንስ እንዳደገምኩም ብፍላይ ከዓ እቲ ትደልይዎ ዓይነት ቋንቋ፣ ምክንያቱ ኩሉ ግዜ ንዛረቦ ከምቲ ንሰምዖ እዩ። ኣብቲ ዝዓበኻሉ ከባቢ ዝዝረብ ቋንቋ ትዛረብ ኩሉ ግዜ። ዋላ ትግርኛ ኮይኑ ካብ ሓደ ቦታ ናብ ሓደ ቦታ ኣዳምፃ ዝፈላለ፣ እቲ ላሃጃ ዝፈላለ ኣሎ። እቲ ደስ ዝብለኩም American English ክዛረብ ዝደለ ናይ American English shadowing ዝብል ቪድዮታት እንዳሰምዐን እንዳደገምን ዝያዳ American English ክዛረብ ይኽእል። British English ዝደለኻ ብተመሳሳሊ ማለት እዩ። ስለዚ ነዚ ብምድጋም ፕራክቲስ ግበሩ። ብተመሳሳሊ ቪድዮ ስጋዕ ዝመፅእ have a nice time.